ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪኖ ሓውና ዓወት ካብ ኣዲስ ኣበባ እዩ ምሳና ዘሎ። ኣይ ቲንክ ኣዲስ ኣበባ ካ ዘለኻ ዓወት ሓወይ፣ ሓቀ? ኣዲስ ኣበባ እየ ዘለኹ፣ እዋ። ኦኬ። ካብ ድምፂ ራድዮ ኤረና መደብ ሽኮሪናታት እየ ድውለልካ ዘለኹ። እቲ ጽቡቕ። ቀንዲ ምኽንያት መደወልየይ ከዓ ብዛዕባ ዘለኹሞ ህልው ኩነታት ንምፍላጥ እዩ። ሓደ ካብቶም ኣብቲ መገሻ በፂሕካ ክትምለስ ከለኻ ገለ ናይ ስታይ ዘጓነፈካ ምስቶም ብፆትኩም ኢኹም እሞ ብዛዕባኡ ቁሩብ ክትዕለና ኢለ እየ። ኦኬ? ኦኬ፣ ጽቡቕ። መጀመርታ የቐንየለይ ዮኒ ሓወይ፣ ምስ ኩልኹም ተዓዘብቲ። ንሕና ሽግር ኣይትርከቡ፣ ሽግር ኣጋጢሙና እዩ ዝበሃል። ወላ ኣእምሮና ክሓስቦ ዘይክእል ሽግር እዩ ኣጋጢሙና። ኦኬ። ዝኾነ ሰብ ብመንፈሳዊ ጉዕዞ ከይድ ከሎ ብዛዕባ ዝጸንሖ ናይ እግሪ ጉዕዞ፣ ብዛዕባ ዝረኽቦ ድሕነት እምበር ብዛዕባ ዘጋጥሞ ሽግር ዕንቅፋት እሞ ካብ ዓዲ ሃይማኖት ኢትዮጵያ ከምኡ ከጋጥም ኢልና ፍጹም ፍጹም ሓሲብና ኣይንፈልጥና እምበር ከስ ቅድሚ ሕጂ ጉዕዞም ንኸደሉ ግዜ እወ። ኢቭን ካብ ጉዕዞ ኢና መጺና ክትብል ከለኻሲ ንኹላትካ ከማን መታወቂያ ኣይትሕተትን ኢኻ፣ ሕለፍ ኢኻ ትበሃል ነርካ። ስጋብታ ናይ ትማሊ ማለት ተጋጥም ማለት እዩ። እወ፣ እወ። እዚኣ ግን እተን ቅድሜና ዝነበራ ሽዱሽተ ኣውቶቡስ ሓሊፈን፣ እታ ናትና ኣውቶቡስ ግን በይና ኤርትራውያን ምዃኖም ምስ ተራእየት ውረዱ ተባሂላ። ኣጋጣሚ ኸዓ ኩላ ወረቐት ኣብ ኢዳ ምስ ጸንሓ፣ እወ። ኩሉ ወረቐቱ ምስ ተራእየ ዘይከውን ሰበብ እዚ ካብ ኣዲስ ኣበባ ከውፅእ ኣይክእልን እዩ ተባሂሉ። ሕራይ ኣይክእልን እንተትኸውን ነይሩ ኸዓ ምናልባት እቶም ዘይክእል ወረቐት ዘለዎም ጥራሕ ምተተሓዙ፣ እቶም ካልኦት ፓስፖርት ዝነበሮምን ክልቀቁ ምተኻእለ ነይሩ። እወ። ግን ኣብታ መኪና ዝነበሩ ኩሎም ብናይቶም ናይ ኣዲስ ኣበባ መንበሪ ፍቓድ ዘለዎም እወ። ኣብነት ብምግባር ንኩሉ ሰብ ኣሲሮም ሓዲሮም ውዒሎም ብዘይ መግቢ 3 መዓልቲ ኣብ ጸቢብ ቤት ማእሰርቲ ኣሲሮሞም። እወ። ታሴራ ዘይብልና ነምጽኦም ዘለኹዋ ማለት እዩ። ስጋብ መዓልታዊ እንዳመጹ ሓቱና ነይሮም። ሕቶታት ምሳና ዝኸይድ ሕቶ ኣይነበረን። ምናልባት ተልእኾ ከይህልወኩም ኢሎምና፣ ካብ መን እሞ ተልእኾ ክህልወና? እዚ መታወቂያኹም ፌክ ከይኸውን ከነጻርዮ ኢና ኢሎም። እወ። ሕራይ ተባሂሉ ናይ ኣራ ሰባት መጺኦም ኣጻርዮሞ፣ ላፕቶፖም ሒዞም ናይ ኩሉ ሰብ። ኣብኡ ከለዉ እዚ መን እዩ ወረቐት ዘለዎ፣ መን እዩ ወረቐት ዘይብሉ ኣጻርዮሞ ድዮም ኣለዉ። እቲ ናይ ኣዲስ ኣበባ መንበሪ ፍቓድ ከም ዘለዎ ዝተረጋገጸ ሰብ እውን ሽዑ ክሰድዎ ክእሉ ነይሮም። እወ። እቲ ፓስፖርት ዘለዎ ሰብ ከዓ ካብ ኢሚግሬሽን ወይ ካብ ወጻኢ ጉዳያት ወይ ካብ ኤምባሲ እወ። ሰብ መጺኡ ከጻርየሉ ምኻለ ወይ ቴሌፎን ቢዱ ተትህቦ ኣትሊስት ንዝምልከቶ ኣካል ደዊሉ ክሕብር ምኻለ። እዚ እውን ኣይገበሩን። ተጻርዩ ወዲእና ኣለና እናበልና መኪና ጽዒኖም ሃንደበት ካብ ኣዲስ ኣበባ 800 ኪሎ ሜትር ርሒቓ ትርከብ ኣብ ዳባት ትበሃል ኖ። ናብ ትግራይ ቀረባ ዝኾነት ዓዲ ኣብጺሖምና ማለት እዩ። ኦኬ። መዓስከር ብሓድሽ ዓለም ኣዋጭ ዝበሃል ዘሎ መዓስከር። ሕጂ ምናልባት ዓወት ሓወይ ቁሩብ ምልስ ክንብል እሞ እቲ ጸሎት ክትገብርሉ ትኸድሉ ቦታ ፍሉይ እዋን ኣለዎ ድዩ ናይ ጸሎት ግዜ ዋላ ኣብ ዝኾነ ሰዓት ኢኻ ትኸዶ? ኣለዎ ፍሉይ እዋን። ኣብ ነፍሲ ሕጂ እቲ ንሕና ዝኸድናዮ ኣብ ናይ ጨገ ዮሃንስ እዩ ዝበሃል። እወ። ኣብ ነፍሲ ወከፍ 2 ሰሙን 2 ሰሙን ጉዕዞ ናይቲ ገዳም ኣለዎ። ብናይቲ ገዳም ኢና ጉዕዞ ንኸይድ ዘለና። እወ፣ እወ። ሕጋዊ ዝኾነ ደብዳበ ኣለና ናይቲ ገዳም። ኦኬ። ናይቲ ገዳም ኣመሓደርቲ ኣቕሽሽቲ ባዕሎም እዮም መሪሖምና ዝኸዱ ዘለዉ። ኦኬ። ክንደይ ሰብ ከትኾኑ ነርኩም? ክንደይ ኤርትራውያን ነርኩም ኣብኡ እስከ? እቶም ኤርትራውያን ናብታ ጉዕዞ ዝኸድና ጠቕላላ 89 ኤርትራውያን ኢና ከይድና። ኦኬ። ኣብ ሓንቲ መኪና ግን 75 ኤርትራውያን ነርና። እቶም 75 ተኣሲርና ማለት እዩ። እወ። እቶም ዝተረፉ ግን ብታ ካልኦት መኪና ስለ ዝነበሩ ሓሊፎም። ብጀካ ኤርትራውያን ግን ሽዱሽተ ኣውቶቡሳት ናይ ኢትዮጵያውያን ነይረን ማለት እዩ። እተን ሽዱሽተ ኣውቶቡሳት ኣብ ነፍሲ ወከፍ ኣብ ሓደ ገዳም እወ። ብሓደ ጉዕዞ ብሓደ ቤተክርስትያን ተደራጂና ብሓደ ክፍሊት ንኸይድ ዘለና ማለት እዩ። ኣፈላላይ የብልናን ምስቶም ካልኦት። እወ፣ ተረዲእኒ። ንሳቶም ኣርባዕተ መኪና እንድሕር ኮይኖም 75 እቲ ቁፅሪ ባዕልኻ ክስታይ ግበሮ፣ 150 ስጋ 300 ኮይኑ ኢትዮጵያውያን ነይሮም ማለት እዩ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ከምዚ ሓቲተ ዝሰማዕክዎ ወይ ዝመጸኒ ሓበሬታ፣ እቲ ናይ ወረቐት ናይ ስደተኛታት ኣብኡ ዘለኩም ሲ ካብ ኣዲስ ኣበባ ንክትወፅእ ዘየፍቅድ እዩ ኢሎምኒ። ሓቂ ድዩ? ብድሕሪት ከምኡ ተጻሒፍዎ ኣሎ። ኦኬ። ብድሕሪታ ከምኡ ተጻሒፋ፣ ግን ኣብዚ ውሽጢ 3 ዓመት እዋ። ተፈቒዱ እዩ። ሕጂ ንኣብነት፣ ሓደ ሰብ እንድሕር ካብ እቲ ወረቐቱ ካብ ኣዲስ ኣበባ ከወጽእ ዘየፍቅዶ ተሎ ኮይኑ፣ እዋ። ኣብ ዶብ፣ ኣብ ኬላ ጸኒሕካ፣ ኣየፍቅደካን እዩ፣ ተመለስ ኢልካ ኢኻ ትምልሶ፣ ሓቀይ? እዋ። እዚ ሰብ እዚ በጺሑ ኣትዩ ኣዲስ ኣበባ ምስ ኣተወ ዲኻ ትሕዞ? ለጋጣፎ ተታሕዝናሉ እኮ ኣዲስ ኣበባ እዩ። ምምሕዳር ኦሮሚያ ክልል ኮይኑ ናይ መጠረሻ ኬላ እዩ ማለት እዩ። ኣዲስ ኣበባ እዩ። ብድሕሪኡ ዘሎስ ጣፎ እዩ። ጣፎ ኣዲስ ኣበባ እዩ። ኦኬ። ኦኬ። ዊን ተሪፋትና ዘላሲ ብእግርስ ናይ ኣርባዕተ ስጉሚታ ነታ ብሎኮ ክትሰግራ ማለት እዩ። እንድሕር ኣብይ ኣሕመድ ኣብ ቴሌቪዥን ወፂኡ ዝኾነ ኤርትራዊ በታ ወረቐት ዘላታ ኢሉ ኣዋጅ ምስ ሃበ፣ ካብ ዝኾነ ቦታ ክንቀሳቐስ ክነብር ይኽእል እዩ ምስ ተባሃለ፣ ኣሽንኳይ ዶ እዚ ናይ ኣዲስ ኣበባ ዘሎ ኣይኮነንሲ? እዋ። እቲ ናይ መዓስከር እቲ ዓብዪ ወረቐት ዘለዎ ከማን ምስዚ ዝነበረ መዓስከር ናይ ትግራይ ምፍራሱ፣ በቲ ዝኾነ ወረቐት ክንቀሳቐስ ጸኒሑ ስጋብ ሕጂ ዝኾነ ይኹን ወርኒንግ ከኣ ኣይሃቡን። እዚ ወረቐት እዚ ከምቲ ናይ ቀደሙ ክንመልሶ ኢና ወይ ከምዚ ኢና ኢሎም ዝሃብዎ ወርኒንግ የለን። ከምቲ ናይ ቀደሙ እዩ ሰብ ዝንቀሳቐስ ዘሎ። ሕራይ እንድሕር ንሳቶም ከምኡ ኣጋጢሞም ኮይኑ፣ እዋ። እቲ ፓስፖርት ናይ ካናዳ፣ ናይ ኣሜሪካ፣ 22 ሰባት እኮ ናይ ወጻኢ ሃገራት፣ ናይ ወጻኢ ሃገር ፓስፖርት ዝሓዙ ሰባት ነይሮምና ምሳና። እዋ፣ እዋ፣ እዋ። እዞም 22 ከ ንምንታይ ተታሒዞም? ጽቡቕ፣ ጽቡቕ ኣለኻ። ሕራይ ናይ ኣዲስ ኣበባ ወረቐት እንዳሃለዎ ከሎ ብጌጋ ዝወፀ ሰብ ከ እንታይ እዩ ክፍረድ ዘለዎ? ንመዓስከር ድዩ ክምለስ ዘለዎ? ሎስ ኦልሬዲ መዓስከሩ ኣዲስ ኣበባ እዩ ኮይኑ ዘሎ። እዋ። መንግስቲ ዩኤንኤችሲኣር ኣፍቂዱሉ ኣዲስ ኣበባ ንክነብር ወረቐት ሂቦስ ልዕሊ 3 ዓመት፣ 5 ዓመት ሓዳሩ ደራጁ ይነብር ኣሎ ኣብ ኣዲስ ኣበባ ወረቐት እንዳሓደሰ። ተረዲእካ። ነዚ ሕጂ ብምንታይ እዩ ናብ ዘይፈልጦ መዓስከር ከም ዝምለስ ተገይሩ? ንምንታይ እዩ ሕጂ እንድሕር ሕጂ ናብ እቶም 100 ሰባት ተመሊሶም ዘለዉ ካብዞም 165 ሰባት እዋ። እቶም 25 ሰባት ወረቐት ዝነልና እዩ። ፓስፖርት ገለመለ ሕጋዊ ዘለና ኢና። እዋ። እቶም ዝተረፉ ሓሙሽተ ሰባት ወላ ሓንቲ ኣሳይለም ሲከር እዮም፣ ወላ ሓንቲ ዘይሓተቱ። ኦልሬዲ እቲ መዓስከር ምስ ተዓጸወ ስለ ዝመጹ ወላ ሓንቲ ዘይብሎም እዮም። እቶም ዝተረፉ ካልኦት ድማ፣ ኣብ ትግራይ ነይሮም፣ ዕግርግር ምስ ኮነ ዝመጹ፣ ኣብ ማሞ ተመዝገቡ፣ ወረቐት ክህበኩም ኢሉ ኣራ ዝደንጎዮም እዮም። እዋ። እቶም ዝተረፉ 100 ሰባት ግን ሕጋዊ ናይ ኣዲስ ኣበባ መንበሪ ፍቓድ መንግስቲ ዝሃቦም እዮም። ሕጋዊ መንግስቲ መንበሪ ፍቓድ ሂብዎም ክነሱ፣ ሕጂ ግን ናብ መዓስከር መሊሱ ደርብይዎም ኣሎ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ዓወት ሓወይ፣ ሕጂ ምናልባት ቁሩብ ካብዚኣ ውጽእ ኢለ ክሓተካ፣ እቲ ኩነታት ኣብዚ ሰዓት እዚ ንዓኻትኩም ኤርትራውያን ስደተኛታት ኣብ ኢትዮጵያ ገለ ቅያር ዝረኣኹመሉ ኣሎ ዘፍርሓሉ? ምኽንያት ብዙሕ ኢኻ ተንብብ፣ ብዙሕ ኢኻ ትሰምዕ ኣብዚ ኤርትራውያን ስደተኛታት ክጥንቀቑ ኣለዎም ገለመለ ዝብል መልእኽታት ይወጽእ እንድዩ። ስለዚ እስከ ከም ነባሪ ኣዲስ ኣበባ ንስኻ ኣብኡ ዘለኻሲ ገለ ተቐየረ ኣሎ ድዩ? ገለ ነገር ሓድሽ ኣሎ? ኣነ፣ ንባዕልና ሕጂ፣ መንግስቲ ይቕሬታ ሓቲቱ እቶም ፓስፖርት ዝነበረና 22 ሰባት ካብ ዝመልሰና ክንደይ መዓልቲ ጌርና ኣላ? ሎማዓንቲ ሳልሳይ መዓልትና እዩ። እወ። ሳልሳይ መዓልትና ኣብ ኣዲስ ኣበባ ከም ቀደምና ከም ልብና ንንቀሳቐስ ኣለና። ዋላ ሓደ ዝመፀ ለውጢ የለን። ኦኬ። እታ ዝተገብረት ነገር ከዓ ወላ እቲ ብኣፎም ዝበሉና እቶም ሓለፍቲ፣ እወ። እቶም ዝሓዝኹም ኣካላት ብዘይ መንግስቲ ፍላጥ ዝገበርዎ እዩ። ኣሃ። እዚ ናትና ኣይኮነን እዮም ኢሎምና፣ ወላ ቅሬታ ክሓቱና ከለዉ ማለት እዩ። ኦኬ። ሕጂ እቲ እዚ ብውልቀ ሰባት ዝገበርዎ እምበር ኣነ ብመንግስቲ ዝተገብረ ወይ ዝኾነ ለውጢ ዝመፀ ኮይኑ ይስምዐንን። ኣሃ። ኦኬ፣ በርከስ እዋ። ሽዑ ልዕሊ 10 ዝኾና መኪና ናይ ኤርትራውያን ብዝተፈላለየ መንገዲ ብዝኾነ ብዝተፈላለየ ብሎኮታት እዋ። ወፅኤን ብሰላም ተመለሰ ነይረን። ብጥርኑፋት ማለት እዩ። ካልእ ትረፍሲ ናብቲ ተኣሲርናሉ ዝነበርና ከባቢ ገዳም፣ እዋ። ኣብ ጎንደር በፂሖም ዝመፁ ነይሮም። ማሕበር ኣቡነ ተክለ ሃይማኖት ዝበሃሉ፣ ቤት ኣቦና ዝበሃሉ እዋ። ስጋብ ጎንደር በፂሖምሲ፣ ጉዕዞ ዝተመለሱ ኣለዉ። ድሕሪ እቲ ካብ መንግስቲ ነይሩ ኮይኑ ተኣዋሺ ብኩለን ብሎኮታት እዋ። ከምዚ ዓይነት ነገር ምስ ኣጋጠመ፣ እታ ዘጋጠመት እኮ ኣብ ሓንቲ ብሎኮ፣ ኣብ ሓንቲ ቤት ማእሰርቲ ብሓደ ሰብ ብሓደ ሓላፊ ጥራሕ። እወ፣ ግን ዓወት ሓወይ፣ ሕጂ እንታይ መስለካ? እዚኣ ከተጋጥም ከላን እቲ ቅድሚኡ ዝቐነየ እዚ ገዛ ገዛ ኣቲኻ ኤርትራውያን ዘበሉ ምምዝጋብ፣ ገለመለታት ኩሉስ ብሓንሳብ ኮይኑ። ሕጂ እንታይ እዩ ዘስምዕ መስለካ? ዝተተሓዝና እዩ ጀሚሩ። እወ፣ ከምዚ ገለ ዓይነት ጸገም ኣንጻር ኤርትራውያን ዝተበገሰ እዩ ዝመስል። ነዚ ኣማዕድዩ ዝሪኦ ማለት እየ። እወ። ተረዲኻኒ? ሕጂ ምስኡ ዛሚድካ ክትሪኦ ከለኻስ፣ ምስቲ ንስኻትኩም ኣብኡ ከድኩም ክትምለሱ ከለኹም ኣሲሮም ምሓዞም፣ ምስቲ ገዛ ገዛ እናኸዱ ሰብ ኤርትራውያን ዘበልኩም ስደተኛታት ክትምዝገቡ ኣለኩም ኢሎም ጻውዒት ምስዳዶም፣ ዋላ እቲ ፎርሙላታት እውን መጺና እንዲብዚ። ሕጂ ምስኡ ዛሚድካሲ ክንሻቐል ከለና ከይርዳእኩም ዶ? በል እስከ እዚኣ፣ ምናልባት ከምዚኣ ገይረ ከምጸልካ። እወ፣ ሕጂ ኣብ ሓደ ማለተይሲ ንሓደ መልእኽቲ ከተሕልፍ ከለኻ ንሕብረተሰብ እወ። ጭቡጥ ዘይኮነ ነገር ምሕላፍ ብነብሰይ ኣይፈቱን እየ፣ ጽቡቅ ኮይኑ ከዓ ይስምዐኒ። ኣብ እንተ ዘይተዛረብና ዓይ ስጋብ ሕጂ እወ። እወ ምዝግቡ ኣለዉ። ኣነ በታ ናተይ ትመስለኒ ክዛረብ ተኾይነ እወ። እታ ዝወፀት ከምዚ ተመዝገቡ ገለ ትብል ዘላ ኣዋጅ ልክዕ ንሕና ምስ ተኣሰርና ቪድዮ ምስ ዘርጋሕና ዓለማት ብዛዕባና ዜና ክዛረባ ምስ ጀመራ ዝመፀት ነገር እያ። እወ። ሽዑ እያ ወፂኣ እታ ኣዋጅ። ምናልባት ነቲ ናትና ሸፈነ ንምሃብ ኣቐዲምና ኢልናዮ ኔርና እንዲና ንምባል ኮይኑ ከይስምዐኒ። እታ ንሪኣ ዘለና ወረቐት ትወሃብ ዘላ ንኤርትራውያን ከምዚ ብዙሕ ትጋነን ወረቐት ኣይኮነትን፣ ኖርማል ወረቐት እያ። ኦኬ። ስእሊ ከማን የብላን። እወ። ኦኬ? ናይ UNHCR ናይ ክስታይ ምኳንካ ከም ኣሳይለም ሲከር ትሕግዝ ፈርሞ እያ ማለት እዩ። እወ። እዚ ኸዓ ንዓና ትወሃበና ዘላ ኣነ ከም ንረብሓና ኮይና ትርደአኒ እምበርከስ ነፍሲ ወከፍ ተቐባሊ ኢትዮጵያዊ ይኹን ኣብ ሓደ ቦታ እወ። ድሕሪ ልዕሊ 2 ዓመት ነቢሩ ናይ ቀበሌ ወረቐት ከውፅእ ግዴታ ኣለዎ። ኦኬ። ንዓና ኤርትራውያን ኣይወሃበናን ይቐኒ። ናይ ዝኾነ ሰብ ኣብ ሓደ ገዛውቲ እንድሕር ኣትዩ 2 ዓመት ተገይሩ ፎርም መሊኡ ከምኡ ዓይነት ካርዲ ወሃብ እዩ። በቲ ዝተዋህቦ ካርዲ ድማ ካብን ናብን እንቀሳቐስ እዩ። እቶም ዝብልዋ ዘለዉ በዚኣ ካርዲ ሒዝኩም ካብን ናብን እንተተንቀሳቒስኩም ዞባኹም ባዕሉ ክሕተተልኩም እዮም ዝብሉ ዘለዉ። እታ ዝሰማዕናያ ማለት እዩ። እወ። ሕጂ እዚ ምናልባት ዝሓሰብዎ ነገር ኣለዎም ድዩ ከምዚ ድዩ ኣብ ውሽጢ ማቲና ንዛረበን ኢና ማለት እየ። በቲ ንሪኦ ዘለና ስግኣት ክህልዎ ይኽእል እዩ ኣይክህልዎን ይኽእል እዩ። ግን ስጋብ ሕጂ ስጋብ ዘጋጠመ ዘየለ ነገር እወ። ከምዚኦም ሓሲቦም ከምዚኦም ኢልካ ኣብ ውሽጢ ናይ ሰባት ኢኻ ምዝራብ ብዙሕ እወ፣ ተረዲአ። ሰባት ጌጋ ኢንፎርሜሽን ከይኸውን ተቆጠብና ይሓይሽ ኮይኑ ይስምዐኒ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ዓወት ሓወይ፣ ሕጂ ምስቲ እቲ ኩነታት ዋላ ኣብ ኣፍሪቃ ጥራሕ ዘይኮነስ ዋላ ኣብዚ ኤውሮጳ እውን ምስቲ ናይ ኢኮኖሚ ገለመለ ኩሉ ጸገም ኣሎ፣ ተረዲእኻኒ? እወ። ሕጂ ኣብ በዓል ኢትዮጵያ ዋላ ስፔሻሊ ንስኻ ዘለኻዮ ኣዲስ ኣበባ እውን ከምኡታ ጸገም ከም ዘሎ፣ ናብራ ከም ዝኸበረ፣ ኩሉ ነገር ይቕየር ከም ዘሎስ ኖርማል ፍሉጥ እዩ። ግን ስፔሻሊ ንዓኻትኩም ኤርትራውያን ግን ዝተቐየረ ገለ ነገር ኣሎ ዶ? ካብ ቅድሚ ሕጂ ማለት እዩ። ንኣብነት ክስታት ዝመጽእ ዘሎ ኤርትራዊ ሓደ ካብቶም ዝበዝሕ ገንዘብ ዘለዎ እዩ፣ ብኡ ዕዳጋ ኣብ ገለ እናተማወተ ንኹሉ ነቲ ናብራ ናይቶም ኢትዮጵያውያን ኣብኡ ዘሎስ ኣኽቢሩሎም እዩ። ሕጂ ኣጠማምጦም ናባናስ ጽቡቕ የለን ይበሃል። ከመይ ትምልሰለይ እዚኣ? ስጋብ ሕጂ ብጀካ እዛ ብቐዳማይ ዘጋጠመት እዋ። ኣብ ነብሰይ ይኹን ናብ ካልእ ሰብ ዘጋጠመ ነገር ዝሰማዕኽዎ ነገር የለን። ካበይቲ ማእሰርቲ ግን እዋ። ካበይቲ ማእሰርቲ ተኣሲርና ዝነበርና ብጀካና እውን ካልኦት ተኣሰሩ ኤርትራውያን ኣለውዋ ስጋብ ሕጂ። እዋ። ቅድሜና ልዕሊ 20 መዓልቲ ተኣሰሩ ኤርትራውያን ነይሮም እዮም ኣብኡ። ሕጋዊ ተስፊሕ ገይሮም እንዳመፁ ከለዉ እዋ። ተኣሲሮም። ብሓፂሩ እታ ተኣሲርናላ ዝነበርና ቤት ማእሰርቲ ምስ ኢትዮጵያ ርክብ ዘለዋ ኮይና ኣይትስምዐንን እያ። ከመይ እንድሕር ኢልካኒ እዋ። ናይ ኢትዮጵያ ሕጊ ኣብ ውሽጢ 24 ሰዓት ወይ ናብ 72 ሰዓት ንሕጊ እዋ። እንድሕር ኣብ ውሽጢ 24 ሰዓት ክሲ ዘይተመስሪትዎ ሰብ እዋ። ነፃ እዩ ዝበሃል። ፓስፖርቱ ታሲሩ ኮፒ ጌርካ ስደዶ እዩ ዝብል። እዋ። ኣብኡ ግን ኤርትራውያን ጥራሕ እሞ ግደፎም፣ ደቂ እዛ ዓዲ ነበርቲ ኮይኖም በብብሄሮም ዝተፈላለዩ ሰባት እዋ። ልዕሊ ወርሒ 2 ወርሒ ብዘይ ፍርዲ ብዘይ ክሲ ኮፍ ዝበሉ ሰባት ኣለዉ። ኣብቲ ተኣሲርናሉ ዝነበርና ከባቢ 600 700 እስራት ኣለዉ፣ ግን ወላ ሓደ ክሲ የብሎም። ምስኣቶም ከዓ ልዕሊ 10 ኤርትራውያን ኣለዉ። ዝመፁ መንገዲ ዝሓዝዎም ማለት እዩ። እዋ። መንገዲ ሒዞሞም ምስ ኣተዉ እሞ ከዓ ወረቐት ኣለዎም፣ ናይ ይሕለፍ ወረቐት ሒዞም ዝመፁ ሕጋውያን ሰባት እዮም። ግን ኣብኡ ኣትዮም ጉዳይኩም ይፃረሎም ምስ በሎም ኣበዮም ዘፃርይዎም ዘለዉ እንድዒ ፈለጥናን ስጋብ ሕጂ 20 ገለን መዓልቲ ገይሮም ፀኒሖምና። እዋ። ምስ ሕጂ ወርሒ ዝበፅሑ ሰባት ኣለውና። ክልተ ጥኑሳት ኣለዎም። 13 ሰባት እዮም። ካብ በዚ ከባቢ ሃይቅ ዘሎ መዓስከር ናይ ኤርትራውያን ሓድሽ ሕጋዊ ንኣዲስ ኣበባ ንክኸዱ ወረቐት ተጻሒፉሎም ተበገሱ ሰባት ኣዲስ ኣበባ ክኣትዉ ተታሒዙ እዮም ማለት እዩ። ንስኦም ተሰቒሎም ዝነበሩ ኣውቲስቶኦም፣ እቶም ሒዞሞም ዝመጹ መኪናን ገለመለን ኩላቶም እውን ከማን ክጻረ ተባሂሎም ኣትዮም ስጋብ ሕጂ ዘይወጹ ኣለዉ። ሕጂ ከምዚ ክትሪኦ ከለኻ ብኣዋጅ ናይ መንግስቲ ኮይኑ ኣይስምዐንን። ወይ ከዓ በቲ ህዝቢ ስጋብ ሕጂ ኣብ ልዕሌና ዝረአ ጽልኢ የለን። እወ፣ እሳ ከም እፈልጥ ኣሕዋቱ ሓቒፉና እዩ ዘሎ። ንሕና እውን ከም ኣሕዋትና ኢና ንሪኦ ዘለና። ስጋብ ሕጂ ኤርትራዊ ስለ ዝኾንካ ወይ ገለ ስለ ዝኾንካ ኢሉ ዝመጸና ጸቕጢ የለን። ኣብ ንነብረሉ ቦታን ኣብ ንኸደሉ ዕለታን ዋላ ኣብ ንዞረሉ ዘለና ግዜን ማለት እዩ። እወ፣ ኣብቲ ቤት ማእሰርቲ ኣቲኹም ከለኹም ዝወረደኩም ዝኾነ ዓይነት ግፍዒ ኣሎ? ማህረምቲ ወይ ገለ? ቤት ማእሰርቲ ዝወረደና ግፍዒ የለን። እቲ ግፍዒ ዝብሎ ኣነ ግን ቴሌፎን ናትና ስለ ዝተወሰደ፣ እወ። ኣብ ጅባና ዝነበረና ሰልዲ ውሑድ እዩ ነይሩ። እወ። ግን ዘይነበሮም ካብ ማይ ጨሎት ንገዳም ናይ ኣእምሮ ጸገም ዝነበሮም ስለ ዝተኣሰሩ ሰባት ስለ ዝነበሩና፣ እወ። እቲ ቦታ ከዓ መደቀሲ የብሉን። ብኮርቴሎ ጌርና ኢና ንድቅስ ነርና። ኣብ ሸውዓተ ብሓሙሽተ ገዛ እወ። ልዕሊ 200 ሰባት ኢኻ ትሓድር። ረሳሕ እዩ፣ ብዙሕ ባልዕ ዘለዎ ቦታ እዩ ነይሩ። እሱ ደሓን ከም መከትናዮ፣ ግን መግቢ የብሉን እቲ ቤት ማእሰርቲ። ብጀካ ማይ ቡምባ እወ። ካልእ ቤት ማእሰርቲ ዝፍቀድ ነገር የለን። እቲ ኣብኡ ዝርከብ ምግቢ ገለ ከዓ ክቡር እዩ፣ ሰልድኻ እዩ። እዚኣ ቁሩብ ከም ግፍዒ ሓስባ። ምናልባት ንሕና ኣጋጣሚ ኣብ ጅቦኦም ሓደ ሓደ ሰልዲ ዝነበሮም ሰባት ስለ ዝነበሩ ናይ ኩሉ እቶም ተኣሲርና ዝነበርና እንዳዋፀና እወ። ሸፊንናዮ ማለት እዩ። ዘይህልወና ነይሩ ግን ብጥሜት ዝሞቱ ሰባት ምሃለውና ነይሮም ማለት እዩ። እዚኣ ኣላ እወ። ቁሩብ ከም ግፍዒ ንሪኣ። ካልኣይቲ ከም ግፍዒ ዝሪኣ ድማ ኣትሊስት ንመዓስከር ክሰዱና ከለዉ እወ። ፍርድና ክንገረና ነይርዎ። ንመዓስከር ንክሰደኩም ኣልና ክንጻረይ ተትብሉናስ ኣብ ኣዲስ ኣበባ ኮና ንሕና እወ። ኣይኮነን ከመይ ኢልና ንሕና ከምዚ እዩ ጉዳይና ክንብል ምኽኣልና። ንዓና ከይነገሩ ምጽእ ኣቢሎም መኪና ሰቒሎም ዝሰደዱና እዚኣ እውን ከም ካልኣይቲ ግፍዒ ሓስባ ማለት እዩ። ካልእ ግን ኣብ ነብስና ኣብ ገሌና ዝወረደ ዋላ ሓደ ነገር የለን። ዓወት ሓወይ፣ ሕጂ ካብ ተመክሮ ናትካ ነዚ ኩሉ ኤርትራዊ ስደተኛ ኣብ ኢትዮጵያ ዘሎ፣ ስፔሻሊ ኣብ ኣዲስ ኣበባ፣ እንታይ ዓይነት መልእኽቲ ከተመሓላልፈሎም ደለኻ ካብዚ ንክመሃር ማለት እየ? በልካኒ። እንታይ መልእኽቲ ተመሓላልፈሉ ነዚ ስደተኛ ኤርትራዊ ምሳኻ ኣብ ኣዲስ ኣበባ ዘሎ፣ ምእንቲ ከምዚ ጓኒፍካ ዘሎ ከየጓንፎ? ነዚ ምሳና ዘሎ ኤርትራዊ ሲ ሓደ ንኹን፣ ዝኾነ ነገር ከጋጥመና ስለ ዝኽእል ሓደ ንኹን። ሎማዓንቲ ትማሊ ንዓና ዘጋጠመ ንኹሉ ከጋጥሞ ዝኽእል ነገር ስለ ዝኾነ፣ ብማሕበራት ተደራጂና ወይ ንዝኾነ ይኹን ነገር ቅሩባት በብከባቢና ተተጠርኒፍና ዝኾነ ኤርትራዊ ሽግር ተጋጢምዎ መታን ንኽንፈልጥ ሲ ኣትሊስት ብዋትሳፕ ድዩ ብቫይበር ድዩ ብገለ ብዝኾነ ብቴሌግራም ሲ ጉሩባት እናገበርና በብዘለናዮ ከባቢ ንጠርነፍ እሞ ሽግር ናይ ኣሕዋትና ካባና ንላዕሊ ዝምልከቶ ኣካል የለን። ባዕልና ነንባዕልና ከባቢናን ነብስናን ንሓሉ። ወላ ናይዚ ዓዲ ኣብ ነንሕድሕዶም ዘሎ ኩነታት እውን ከስግአና ስለ ዝኽእል ብዛዕባ ዝኾነ ይኹን ኤርትራዊ ዝኾነ ዘጋጠመ ወላ ጽፍሩ እንድሕር ተቖሪጻ ኩላትና በብዘለና ጽፍሪ ስጋብ ዝለዓለ ኣካል በጺሕና እንድሕር ንመሰልና ጠጠው ዘይልና ካብ ግዜ ናብ ግዜ ካብ ግዜ ናብ ግዜ እናተደፈርና ተኸድና ጽባሕ ንጎ ኩላትና ህይወትና ኣብ ምልክት ሕቶ ክኸውን ስለ ዝኽእል እዛ ግዜ እዚኣ ኩላትና ፍልልያትና ኣጽቢብና ሓደ ንኹን። ናይ ዝኾነ ይኹን ፓርቲ ናይ ዝኾነ ይኹን ነገር ደገፍቲ ንኹን ብዘየገድስ፣ እዚ ግን ናይ ውሕስነት ጉዳይ ስለ ዝኾነ እወ። በታ ኤርትራውነት ትብል ነገር ተደራጂና ሓደ ኮይንና ካብ ዝኾነ ሃይማኖትን ነገር ነጻ ዝኾነ ነገር ጌርና ሓደ ንኹን። ምስቶም ደገ ዘለዉ ኣሕዋትና ድማ እቲ ዝገበርኩምልና ንዓና ድምፂ ዝኾንኩምና በዚ ኣጋጣሚ እዚ ዕድል ረኺበ ከለኹ ከመስግነኩም እፈቱ። ከምኡ ቀጽልዎ። ንሕና ኸኣ ነቶም ብድሕሬና ዘጋጥሞም ድምፂ ንኾንከውን ቅሩባት ኣለና። ሕጂ እውን ኣብ መዓስከር ኣለውና ናይ ኣዲስ ኣበባ ወረቐት ዝሓዙ ዘይተመለሱ ሰባት። እወ። እዚኦም ዘይተመለሱ ሰባት ኣብ መዓስከር ኣለዉ። ናይ ኣዲስ ኣበባ ወረቐት ዘለዎም እዮም። እቶም ኩልኹም ኣብ ኣዲስ ኣበባ ትነብሩ ዘለኹም ከኣ ከምቲ ናቶም ወረቐት ዘለኩም እዩ። እንድሕር ንዓኣቶም ድምፂ ዘይኮንኩሞም ንስኹም እውን ንዓኹም ጽባሕ ንግሆ ከምኡ ኣጋጢሙኩም ናብኡ ክትምለሱ ኢኹም ማለት እዩ። ያ፣ ያ፣ ያ። በርከስ ፍቑድ እዩ፣ እፍቀድ እዩ ትብሉ ኣለኹም ማለት እዩ። እንድሕር ነዚ ነገር እዚ ተቃዊምናዮ ግን ብትሪ እወ። ሓደ መዕለቢ፣ ሓደ ዝምልከቶ ኣካል ሲ ሕቶ ሓቲትና እንድሕር መልሲ ዘይረኺብናሉ ጽባሕ ንግሆ ኩልኹም እቲ ዝበዝሐ ልዕሊ 200,000 ህዝቢ ኣብ ኣዲስ ኣበባ ዘሎ እወ። በዚ ወረቐት እዚ እዩ ዝነብር። ሓቀይ? እወ። ስለዚ ልክዕ ከምዚ ናቶም ዕጫ እንድሕር ተገፊፍኩም ንመዓስከር ክትከዱ ኢኹም፣ ዝኾነ ሽግር ተጋጢሙኩም እንድሕር ይበሃል ኣሎ፣ እወ። ጽቡቕ ኣይኮነን እሞ ነዚ ኸኣ ድምፂ ኩንዎም። 140 ኣሕዋትና ኣብኡ ኮፍ ኢሎም እዮም ዘለዉ። መምለሲ ካብ ዳባት ንጎንደር ጥራሕ 10,000 ብር እንዳኸፈሉ ብታህሪብ ኣትዉ ኣለዉ። መሊሶም ከዓ ካብ ጎንደር ንኣዲስ ኣበባ ኣለዎም። ኩሉ ሙሉ ስጋብ 15 ስጋብ 20,000 በፅሕ ብር ከፊሉ ሓደ ሰብ መፅእ ኣሎ፣ ብዶላር 500 ዶላር ማለት እዩ። ስለዚ ኣብዚ ነገር እዚ ከይንመፅእ ኩላትና ብሓደ ድምፂ ኮይና ንዝምልከቶ ኣካል ንጥራዕ፣ ወይም ብሓደ ድምፂ ኮይና እንታይ ኢና ክንገብር ንኽእል፣ ሰላማዊ ሰልፊ ዲና ክንገብር ንኽእል፣ ኣበይ ክኸውን ዝኽእል ተነተዘራረብ፣ ናብኡ ናብ ፍታሕ ተንዘራረብ ዝያዳ ንኩላትና ንኩሉ ሰብ ዝጠዓመ ምኾነ ብል። ተረዲኤካ ዓወት ሓወይ። ስለቲ ወርቃዊ ግዜኻ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ምስጋና ብፅሕካ ዓወት ሓወይ። ተስፋ ገብር ፅቡቅ ክትህልው፣ ከምዚታት እንደገና ከየጓንፍ። እንቋዕ ከዓ ብሰላም ናብቲ ንቡር ቦታኻ ተመለስካ። እሺ፣ ቅኒ ሓወይ፣ የቐኒለይ ግዜኻ ወፊኻ ንዓና ድምፂ ንኽትከውን ኣብ መደብካ ዕድል ዝሃብካና ብጣዕሚ ንዓኻን ንኽተኸታተልትኻን ንኩሎም ሽኮሪናታት ብፆትካን የቐኒልና፣ የቐኒልና። መደብኩም ይሰስን።